ኣስመራ ካብ ዝመደበሩ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ኣብ ውሽጥን ወጻእን እትርከቡ ተኸታተልቲ ፈነወና፣ ንሎሚ ሶኒ 8 ጥሪ 2018 ምሸት ዝተዳለወ ዜናታት ከቕርበልኩም ተዳልየ ዘለኹ ጴጥሮስ መንግሴ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ፍልም። ግብሪ ብዝወፀ ናይ ግዜ ሰሌዳ ብእዋኑ ክኽፈል ሚኒስትሪ ፋይናንስ ኣዘኻኺሩ። ኣብ ንኡስ ዞባ ሻምብቆ መስርሕ መለሳ መሬት ሕርሻ ቅድሚ ክረማት ክጻፈፍ እዩ። ኣብ ንኡስ ዞባ ሞልቂ ኣብ ኣገዳስነት ምዕቃብ ኣግራብን ጠንቅታት ብርሰትን ዘተ ተኻይዱ። ፕሬዚደንት ፈረንሳ ኣብ ቻይና ናይ ሰለስተ መዓልቲ ናይ ስራሕ ምብጻሕ የካይድ ኣሎ። ሩስያ ኤውሮጳዊ ሕብረት ኣብ ልዕሊኣ ከጽድቖ ወጢኑ ንዘሎ ገንዘባዊ እገዳ ኮኒና። እስራኤል ኣብ ወሰናስን ምዕራባዊ ገማግም ሰብ ሰርሖ ደሴታት ንምህናጽ ወጢና። ግብርን ቀረጽን ቀንዲ ምንጪ ኣታዊ መንግስቲ ብምዃኑ በቲ ሓደ፣ ምስ መሰላትን ግቡኣትን ዜጋታት ብቐጥታ ስለ ዝተኣሳሰር ድማ በቲ ካልእ፣ ግቡእ ኣተኣኻኽባ ክህሉ ኣገዳስነቱ ልዑል እዩ። ስለ ዝኾነ ድማ ሚኒስትሪ ፋይናንስ ብመሰረት ዝወፀ ናይ ግዜ ሰሌዳ ኣብ እዋኑ ክኽፈል የዘኻኽር ኣሎ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ግብሪ ብመሰረት ዝወፀን ብጋዜጣ ሓዳስ ኤርትራ ዝተዘርግሐን ናይ ግዜ ሰሌዳ ኣብ እዋኑ ክኽፈል ከም ዝግብኦ ሚኒስትሪ ፋይናንስ ኣዘኻኺሩ። ብመሰረት ኣሰራርሓ ክፍሊ ኣታዊ ውሽጢ ሃገር፣ ግብሪ እቶት ንግዳዊ ንጥፈታትን ንግዳዊ ሕርሻን ኣብ ሰለስተ ተመዲቡ ዝኽፈል ኮይኑ፣ ኣብ ደረጃ ሀ ዝተመደቡ ከፈልቲ ግብሪ ካብ ወርሒ ጥሪ ክሳብ ሚያዝያ፣ ኣብ ደረጃ ለ ዝተመደቡ ካብ ጥሪ ክሳብ መጋቢት፣ ኣብ ደረጃ ሐ ዘለዉ ድማ ኣብ ወርሓት ጥርን ለካቲትን ኣታዊኦም ኣፍሊጦም ግብሪ ክኸፍሉ ይግባእ። ኣብ ሚኒስትሪ ፋይናንስ ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ኢሳቅ ንኤሪና ኣብ ዝሃቦ ሓበሬታ፣ ኣብ ደረጃ ሀን ለን ዝምደቡ ከፈልቲ ግብሪ ብሕጊ መዛግብቲ ሕሳብ ክሕዙ ከም ዝግብኦም ብምንጻር፣ ምጣነ ግብሪ ድማ ካብ ጽሩይ ንግዳዊ ኣታዊ ብመሰረት ሰሌዳ ግብሪ ንግዳዊ ንጥፈታት ካብ 2 ክሳብ 30 ሚእታዊት፣ ንማሕበራት 30 ሚእታዊት፣ ንንግዳዊ ሕርሻ ድማ ካብ 2 ክሳብ 20 ሚእታዊት ከም ዝኽፈል ገሊጹ። ግብሪ ኣብ እዋኑ ዘይምኽፋል ካብ 25 ክሳብ 90 ሚእታዊት መቕጻዕቲ ከም ዘስዕብ፣ ቅብሊት ዘይሃበ ከፋል ግብሪ ድማ ናይቲ ብዘይ ቅብሊት ዝተቐበሎ ገንዘብ 125 ሚእታዊት ከም ዝቕጻዕ፣ ካብ ግብሪ ክሃድም ኮነ ኢሉ ዝሃቀነ ሰብ ይኹን ማሕበር ድማ ብገበን ከም ዝሕተት ኣነጺሩ። ብተመሳሳሊ ኣብ እዋኑ ግብሪ እቶት ክራይ ዘይከፈለ ካብ 25 ክሳብ 70 ሚእታዊት ዝበጽሕ መቕጻዕቲ ይብየን ኣሎ። ግብሪ ምኽፋል ንኹሉ ኣታዊ ዘለዎ ዜጋ ወይ ማሕበር ዝምልከት ኮይኑ፣ እቶት ክራይ፣ እቶት ሕርሻ ገጠርን እንስሳ ዘቤትን፣ ደሞዝተኛ፣ ቀረጽ መሸጣን ኤክሳይዝን፣ ከምኡውን ቀረጽ ቴምብር የጠቓልል። ገለ ካብቶም ኣታዊታት እናሃለዎም ዛጊት ግብሪ ዘይከፍሉ ዘለዉ ንጥፈታት ተለልዮም ከም ዘለዉ ዝሓበረ ኣቶ ዮሃንስ፣ ብዘይ ወግዓዊ ፍቓድ ኣብ ንግዲ፣ ሕርሻን ምግፋፍ ዓሳን ዝነጥፉ፣ ተኾናተርቲ ህንጻ፣ ገዛ ብዘይ ውዕል ዘካርዩ ወይ መጠን ኣትሒቶም ዘመዝግቡ፣ ኣብ ዝተፈላለዩ ሞያዊ ስራሕ ዝነጥፉ፣ ከምኡውን ምስ ውራያት ብዝተኣሳሰር ኣታዊታት ዝረኽቡ ኮይኖም፣ ካብ ኣታዊታቶም ግቡእ ግብሪ ከም ዝኸፍሉ ንምግባር ውሁድ ጻዕሪ ከም ዘድሊ ኣብሪሁ። ዋና ዳይሬክተር ክፍሊ ኣታዊ ውሽጢ ሃገር ኣቶ ዮሃንስ ኢሳቅ ኣብ መወዳእታ፣ ኣታዊ እንተልይካ ምኽፋል ግብሪ ግዴታ ከም ዝኾነ ጠቒሱ፣ ማሕበራዊ፣ ቁጠባውን ፖለቲካውን ትሕዝቶ ዘለዎን ምስ ግቡኣትን መሰላትን ዜጋታት ብቐጥታ ዝተኣሳሰር ምዃኑ ብምግላጽ፣ በዚ መንገዲ ዝእከብ ኣታዊ ኣብ ምምላእ መሰረታዊ ማሕበራዊ ኣገልግሎታት ከም ዝውዕል ኣነጺሩ። ኣብ ንኡስ ዞባ ሻምብቆ ኣብ ዝሓለፈ ዓመት ዘይተሳለጠ መስርሕ መለሳ ናይ ሕርሻ መሬት ወቕቲ ክረማት ቅድሚ ምእታዉ ክጻፈፍ ምዃኑ ተገሊጹ። ኣመሓዳሪ እቲ ንኡስ ዞባ ኣቶ ተስፋይ ባይራይ ምስ ነበርቲ ሓውሲ ከተማ ሻምብቆ ኣብ ዝገበሮ ርክብ፣ ቀንዲ ዕላማ ናይቲ መደብ ምዕሩይ ተጠቃምነት መሬት ብምርግጋጽ ኣፍራይነት ክብ ንምባል ከም ዝኾነ ሓቢሩ። ዜጋታት ኣዋጅ መሬት ብዘፍቅዶ መሰረት ዝውንንዎ ናይ ሕርሻ መሬት ብግቡእ ክጥቀምሉ ብምዝኽኻር ድማ ንወለዶታት ኣብ ግምት ብዘእተወ ኣገባብ ክከናኸንዎ ኣተሓሳሲቡ። መስርሕ መለሳ መሬት ብግቡእ ንምስልሳል ነፍሲ ወከፍ ዜጋ ኣበርክቶ ክገብር ከም ዝግባእ ዝጠቐሰ ኣቶ ተስፋይ፣ ሓረስቶት ምስ ዝምረጹ ኮሚቴታት ብትግሃት ክተሓባበሩ ጸዊዑ። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ኣዛዚ መደበር ፖሊስ ንኡስ ዞባ ሻምብቆ ተለንተ ዮሴፍ ብርሃነ፣ ህዝቢ ሰላምን ርግኣትን ከባቢኡ ንምውሓስን ተርእዮ በደላትን ገበናትን ንምግታእን ምስ ፖሊስ ዘለዎ ዝምድናን ምትሕብባርን ከሐይል ጸዊዑ። ኣብ ንኡስ ዞባ ሞልቂ ኣብ ኣገዳስነት ምዕቃብ ኣግራብን ጠንቅታት ብርሰትን ዘተኮረ ዘተ ተኻይዱ። ኣብቲ ነበርትን ዝምልከቶም ኣካላትን ዝተሳተፍዎ ዘተ፣ ኣብቲ ንኡስ ዞባ ዝረአ ዘሎ ብርሰት ኣግራብ ብሓፈሻ፣ መበቆላውያን ኣግራብ ድማ ብፍላይ ንምግታእ ዝካየድ ጻዕሪ ብዘይ ልዑል ንቕሓት ሕብረተሰብ ክውን ክኸውን ከም ዘይክእል ብምግላጽ፣ ጎኒ ጎኒ እቶም ዝሰላሰሉ ናይ ምቁጽጻር ስራሓት ኩሎም ኣካላት መንግስቲ ኣብ ምብራኽ ንቕሓት ኣተኲሮም ክሰርሑ ከም ዝግባእ ተገሊጹ። ኣመሓዳሪ ንኡስ ዞባ ሞልቂ ኣቶ ዘርኣይ በርሀ፣ ኣብቲ ንኡስ ዞባ ዝርከቡ ዓበይቲ መበቆላውያን ኣግራብ እናሳዕረረ ብዝኸይድ ዘሎ ብርሰት ሓደጋ ምጽናት ኣንጸላልይዎም ከም ዘሎ ብምሕባር፣ ኣብ ንቕሓት ዝተመርኮሰ ውህደት ህዝቢ፣ ምምሕዳራትን ዝምልከቶም ኣካላትን ክዓዝዝ ኣዘኻኺሩ። ኣቶ ዘርኣይ ብተወሳኺ፣ ኩለን ዓድታት ባህርያዊ ጸጋታት ከባቢአን ናይ ምዕቃብ ሓላፍነት ክስከማ ከም ዝግባእ ጠቒሱ፣ ነዚ ክውን ንምግባር ጸለውቲ ኣካላት ጎስጓሳቶም ከሐይሉ ተሓሳሲቡ። ኣካያዲ ስራሕ ምምሕዳር ንኡስ ዞባ ሞልቂ ኣቶ ተኽለሃይማኖት ዘርኣብሩኽ ድማ፣ ምጥርናፍ ዓድታት፣ መለሳ ናይ ሕርሻ መሬት፣ ምጽጋን ጽርግያታትን ከባቢያዊ ጽሬትን ኣብዚ ዓመት እዚ ብዝለዓለ ውዳበ ክድፋኣሎም ምዃኑ ተገሊጹ። ሓረስቶት ንኡስ ዞባ እምኒ ሓይሊ ዝረኸቦ ናይ ልቓሕ ዕድል ንጥፈታቶም ብምሕያል መነባብሮም ከመሓይሹ ደገፍ ከም ዝኾኖም ገሊጾም። ሓረስቶት ምምሕዳር ከባቢ ዓዲ ሓንሶ ኣብ ዝሃቦ ሓበሬታ፣ ካብ ትካል ውህለላን ንኡስ ልቓሕን ብዝረኸቦ ልቓሕ ጥሪት ብምዕዳግ ውሕስነት መግቢ ስድራ ቤቶምን ምንጪ ቁጠባዊ እቶትን ከውሕሱ በቒዖም ከም ዘለዉ ኣብሪሆም። ንሳቶም ወሲኾም፣ ዝተለቃሕካዮ ገንዘብ ኣብ ዝተጸንዐ መዓላ ብግቡእ እንተተጠቒምካሉ ሓጋዚ ምዃኑ ኣረዲኦም። ወኪል ዓዳዊ ባንኪ ኣብ ንኡስ ዞባ ተሰነይ፣ ይቕሬታ፣ ኣብቲ ንኡስ ዞባ መንእሰይ ነብያት በራኺ ብወገና 1.5 ሚልዮን ናቕፋ ብምልቃሕ ኣብ ንጥፈታት ሕርሻ፣ ምርባሕ ጥሪትን ንኡስ ንግድን ዝተዋፈሩ ዓማዊል ከም ዘለዉ ብምሕባር፣ ካብ ዝተዘርግሐ ልቓሕ ዛጊት 80 ሚእታዊት ከም ተመልሰ ኣፍሊጣ። ዜና ውሽጢ ሃገር ኣብዚ ተዛዚሙ ኣሎ። ዝስዕብ ኣህጉራዊ ዜናታት እዩ። ፕሬዚደንት ፈረንሳ ኢማኑኤል ማክሮን ካብ 8 ጥሪ ጀሚሩ ኣብ ቻይና ናይ ሰለስተ መዓልቲ ናይ ስራሕ ምብጻሕ የካይድ ኣሎ። ፕሬዚደንት ማክሮን ኣብ ዑደቱ ምስ ፕሬዚደንት ዢ ጂንፒንግ ካልኦት ላዕለዎት ሰበ ስልጣን ቻይናን ብምርኻብ ኣብ ምምዕባል ክልተኣዊ ቁጠባውን ንግዳውን ሽርክነት ከምኡውን ካልእ ዞባውን ኣህጉራውን ጉዳያት ኣተኪሩ ክዘራረብ ትጽቢት ይግበር። ፕሬዚደንት ማክሮን ከተማ ቤጂን ምስ ኣተወ ኣብ ዝሃቦ መግለጺ፣ ሃገሩ ነቲ ብቻይና ዝካየድ ዘሎ ተበግሶ ሓደ ቅናት ሓደ መገዲ ከም ትድግፎ ብምግላጽ፣ ካልኦት ሃገራት ኤውሮጳ ክጽንበሮ ከም ዝግባእ ገሊጹ። ፈረንሳ ሽርክነታዊ ኣተኩሮኣ ናብ ሃገራት ኤውሮጳ ዝቐንዐ ኮይኑ ምጽንሑ ዝጠቐሱ ጸብጻባት፣ እዚ ፕሬዚደንት ማክሮን ናብ ቻይና ዘካየዶ ዘሎ ዑደት ነቲ ምስ ሃገራት ኤስያ ዝጸንሐ ዝምድና ኣብ ምዕዛዝ ዓቢ እጃም ከም ዝህልዎ ይገልጹ። ኣካል ተበግሶ ሓደ ቅናት ሓደ መንገዲ ዝኾነ ንኤስያን ኤውሮጳን ብጽርግያ፣ ባሕርን ባቡር ምድርን ንምርኻብ ዝዓለመ መስመር ናይ ቢልዮናት ዶላር ወፍሪ ምዃኑ ጸብጻባት ይሕብሩ። ሩስያ፣ ኤውሮጳዊ ሕብረት ብሕጋጋት ኣህጉራዊ ውድብ ንግዲ ኣመሳሚሱ ኣብ ልዕሊኣ ከጽድቆ ወጢኑ ንዘሎ ገንዘባዊ እገዳ ዘለዋ ተቃውሞ ገሊጻ። መንግስቲ ሩስያ ነዚ ናይ ተቃውሞ መግለጺ ዝሃበ፣ ኤውሮጳዊ ሕብረት ሩስያ ኣህጉራዊ ውድብ ንግዲ ንጉዳይ ሰደድን እትዋትን ስጋ ሓሰማን ውጽኢቱን ኣመልኪቱ ንዘሕለፎ ውሳነ ጥሒሳ ብዝብል ምስምስ ናይ ልዕሊ 1.6 ቢልዮን ዶላር ሓድሽ እገዳ ከጽድቐላ ወጢኑ ይንቀሳቐስ ከም ዘሎ ኣብ ዝጓዋሓሉ ዘሎ እዋን እዩ። ሚኒስተር ቁጠባ ሩስያ ኣብ ዝሃቦ መግለጺ፣ ብኤውሮጳዊ ሕብረት ዝቐርብ ዘሎ ክስን ክጸድቕ ዝውጠን ዘሎ እገዳን መሰረት ከም ዘይብሉ ብምሕባር፣ ሃገሩ ብመሰረቱ ከም ትቃወሞ ኣነጺሩ። ኤውሮጳዊ ሕብረት ብጉዳይ ዩክሬን ኣመሳሚሱ ኣብ ልዕሊ ሩስያ እገዳ ድሕሪ ምጽዳቑ፣ እታ ሃገር ከም መልሰ ግብሪ ካብ ሃገራት ምዕራብ ብሓፈሻ፣ ካብ ሃገራት ኤውሮጳ ድማ ብፍላይ ከተእትዎ ንዝጸንሐት ፍርያት መግቢ ከም ዝኣገደት ይፍለጥ። ኤውሮጳዊ ሕብረት ነቲ ሩስያ ኣብ ልዕሊ እትዋት መግቢ ዘንበረቶን ኣብ ልዕሊ ቁጠባታ ሕብረት ጸቕጢ ፈጢሩ ዘሎን እገዳ ንሕጋጋት ኣህጉራዊ ውድብ ንግዲ ዝጥሕስ ምዃኑ ብምግላጽ፣ ኣብ ኣህጉራዊ መጋባእያታት ክምጉት ምጽንሑ ጸብጻባት ይጠቕሱ። እስራኤል ኣብ ምዕራባዊ ገማግም ሰብ ሰርሖ ደሴታት ንምድኳን ውጥን ከም ዘለዋ ብ8 ጥሪ ተሓቢሩ። ቀዳማይ ሚኒስተር እስራኤል ቤንያሚን ነታንያሁ ምስ ካቢነ ሃገሩ ኣብ ዝገበሮ ርክብ፣ ኣብተን ዝድኮና ደሴታት ሓደስቲ ሰፈራታት ብምህናጽ ነቲ ዝረአ ዘሎ ጻዕቂ ህዝቢ ንምቅላል ምዃኑ እቲ መደብ ገሊጹ። እተን ንማያት ባሕሪ ሓመድ ብምምላእ ዝህነጻ ደሴታት ምሉእ መሳለጥያታት ትሕተ ቅርጺ ክማልኣለን ምዃኑ መንግስቲ እስራኤል ሓቢሩ ኣሎ። እስራኤል ኣብቲ ሒዛቶ ዘላ መሬት ምዕራባዊ ገማግምን ወሽመጥ ቃዛን እተካይዶ ምህናጽ ሰፈራታት ኣይሁድ ካብ ሓያሎ ወገናት ተቃውሞን ኩነኔን ከስዕበላ ምጽንሑ፣ ከምኡውን ከም ቀንዲ ዕንቅፋት ዛዕባ ዘተ ሰላም ማእከላይ ምብራቕ ከም ዝግለጽ ጸብጻባት ይሕብሩ። ብ6ን 7ን ጥሪ ኣብ ምብራቃዊ ሸነኽ ደሴታዊት ሃገር ማዳጋስካር ብዘጋጠመ ሓደጋ ህቦብላዊ ማዕበል ብውሕዱ ሽዱሽተ ሰባት ከም ዝሞቱን ሓያሎ ካልኦት ዳህዮም ጠፊኡ ከም ዘሎን ተገሊጹ። እቲ ትሮፒካዊ ህቦብላዊ ማዕበላት ኣስታት 190 ኪሎ ሜትር ኣብ ሰዓት ብዝሕንበብ ንፋስ ተሰኒዩ ኣብ ምብራቃዊ ገማግም ማዳጋስካር ኣብ ዝበጽሓሉ ከቢድ ንዋታዊ ዕንወት ከም ዘውረደ ዝሓበሩ ሰብ መዚ ብሰንኩ ልዕሊ 13,000 ነበርቲ ናብ ውሑስ ከባቢ ክጉዕዙ ከም ተገደዱ ኣፍሊጦም። በቲ ህቦብላዊ ማዕበል ዝፈጠሮ ተወሳኺ ሓደጋታት ዕለቕለቕን ኣስዒብዎ ዘሎ ስጋት ምህማም መሬትን መብዛሕትኡ ኣብ ወሰናስን ማዳጋስካር ዝርከብ ትካላት ማሕበራዊ ኣገልግሎት ከም ተዓጽወ እዩ ዝሕበር ዘሎ። ሓያሎ ኣብያተ ትምህርቲ ከዕለቕለቓ እንከለዋ፣ ገለ ድማ ናብ መዕቆቢ ተመዛበልቲ ተቐይረን ከም ዘለዋ ዝጠቐሱ ጸብጻባት፣ እቲ ሳዕቤናት እናዛየደ ይመጽእ ከም ዘሎ ገሊጾም። ኣብ ማዳጋስካር ትሮፒካዊ ማዕበላት ከምዚ ዝበለ ሰብኣውን ንዋታውን ዕንወት ከኸትል እዚ ናይ ፈለማ ከም ዘይኮነ ጸብጻባት ይገልጹ። ብብከላ ኣየር ብቐዳምነት ካብ ዝጥቀሳ ዓበይቲ ከተማታት ዓለምና ዝኾነት ቤይጂን ርእሰ ከተማ ቻይና፣ ምምሕዳር እታ ከተማ ንዝሓለፈ 5 ዓመታት ብዝወሰዶ ተሪር ስጉምቲ እቲ ኩነታት ብልዑል መጠን ከም ተመሓየሸ ክኢላታት እቲ ዓውዲ ሓቢሮም። ብመሰረት ወግዓዊ ጸብጻባት ኣብ 2017 ኣብታ ከተማ ልዑል መጠን ብከላ ኣየር ዝተመዝገበለን መዓልታት 23 ጥራይ ምንባረን፣ እዚ ምስቲ ኣብ 2013 ዝነበረ 58 መዓልታት ክነጻጸር እንከሎ ድማ ብልዕሊ ፍርቂ ከም ዝነከየ ዘርኢ እዩ። ምዕጻው ብከሰል ዝጥቀማ ፋብሪካታትን ምኽልካል ልዑል ብከላ ዘስዕባ መካይንን ኣብቲ ተመዝጊቡ ዘሎ ዓወት ዓቢ እጃም ከም ተጻወተ እዮም ሰብ መዚ ከተማ ቤይጂን ዝሕብሩ። ኣብ ዝሓለፈ ዓመት ዝተራእየ ድሩቕን ብርቱዕን ንፋስ ዝዓብለሎ ኩነታት ኣየር እውን እቲ ካልእ ኣብ ምምሕያሽ እቲ ኩነታት ልዑል ተራ ዝተጻወተ ተፈጥራዊ ሓገዝ ምንባሩ እዮም ክኢላታት እቲ ዓውዲ ዝገልጹ። መንግስቲ ቻይና ኣብ ከተማ ቤይጂን ጥራይ ዘይኮነ ኣብ ካልእ ከባቢታት ሃገሩ እውን መጠን ተጠቃምነት ከሰል ብንጹህ ጸዓት ንምትካእ ይሰርሕ ከም ዘሎ ወግዓዊ ጸብጻባት እታ ሃገር የነጽር። ኣብ ርሑቕ ከባቢታት ደሴታዊት ሃገር ፓፑዋ ኒው ጊኒ ዝርከብ እሳተ ጎመራዊ እምባ ዒግታ ትክን ሓሙኽሽትን ክነትግ ብምጅማሩ ኣብቲ ከባቢ ስግኣት ተፈጢሩ። እቲ ኩነታት ብዝፈጠሮ ስግኣት ነበርቲ ናይቲ ከባቢ ናብ ውሑስ ከባቢ ክጉዕዙ ከም ተገብረ ሰብ መዚ እታ ሃገር ሓቢሮም። እቲ እምባ ክሳብቲ ብ5 ጥሪ ምልክታት ምንታጉ ምጅማሩ ከም ዘይንጡፍ እሳተ ጎመራ ተመዝጊቡ ምጽንሑ ዝሕብሩ ክኢላታት እቲ ዓውዲ ተወሳኺ ነትጊ ክኽሰት ዘሎ ተኽእሎ ልዑል ምዃኑ ኣሚቶም። እቲ እሳተ ጎመራዊ ነትጊ ምስ ዝቕጽል ኣብቲ ከባቢ ሓደጋታት ሱናሚን ምህማም መሬትን ከኸትል ከም ዝኽእል ዝሕብሩ ክኢላታት እቲ ዓውዲ፣ መንግስቲ ቅድመ ምድላዋት ከጻፍፍ፣ ዜጋታት ድማ ጥንቃቐታት ክገብሩ እዮም ዝመኽሩ። ኣብ ሰላማዊ ውቅያኖስ እትርከብ ደሴታዊት ሃገር ፓፑዋ ኒው ጊኒ ብነትጊ እሳተ ጎመራ ብዝተደኮና ደሴታት ዝቖመት እያ። ናይ መወዳእታ ዜና፣ ብከብደንን መሓውረንን ተላጊበን ዝተወልዳ ፍልስጤማውያን ናጽላታት ኣብ ስዑድያ ብዝተገብረለን ዕዉት መጥባሕቲ ከም ተፈላለያ ተሓቢሩ። እተን ተላጊበን ዝተወልዳ ፋራሕን ሓናንን ዝተሰምያ ናጽላታት ነናተን ልቢ፣ ሳምቡእን ካልእ ንዋት ከብድን ዝውንና ብምዃነን ኣብ ዓወት ናይቲ መጥባሕቲ ኣገዳሲ ኣስተዋጽኦ ከም ዝነበረ እዩ ተገሊጹ። ነቲ መጥባሕቲ ዘካየዱ ክኢላታት ጥዕና፣ እተን ካብ ወሽመጥ ቃዛ ዝመጻ ናጽላታት ኣብ ጽቡቕ ጥዕናዊ ኩነታት ከም ዝርከባ ኣረዲኦም። ዝኸበርኩም ተኸታተልቲ፣ ዜና በዚ ተፈጺሙ ኣሎ። ምስ ተረፈ መደባትና ብሩኽ ምሸት።